ኣብዚ እኒኦ ንርኢ። እዚኦም በሃሉ ተባብሱ። ክኸብሲ እየ ትብል ቃል ከዓ ማራ ድማ ኣፍሊሓትኒ። ንስኺ ትዛረቢ ዲኺ ቀሊል? እሞ ወዲ ፋለኽቲ እናዋዕልኪ ስለ ካብ ከብሲ ንስኺ ብኸይን ኣይትኾኒ ካብ ኩሉ። ዘይትኽእልዮ ኣይትጀምሪ። እዚኣ መን እያ ሽማ? ሕጂ ኸ ቻፕስቲክ ገብር ኣለኒ። ኣየ ቻፕስቲክ ገይረ ኸ ኣይፈልጥ። እወ ሕጂ ኸ ዳብል ጽባቐ ክመጽእ፣ ዳብል ጽባቐ ክመጽእ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒኦኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ስሕኹም ዝናኒና ደስ ዝበሃሉ ቪድዮታት እኒኡ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝስመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር። ፋጨ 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 ያኽ ኣፖስቶል ዓርኩ። ኢዛ ከመይ ከ? ቤላ ኣምላኽ ይመስገን። ገለ ዓይነት ሎማዓንቲ ገለ ዓይነት ዜና ሒዘልኪ መፅእ ናይ ዘሎ። ምንታይ ዜና? ሜላት ትፈልጣ ዶ? ሜላት ኢልካ? ሜላት እታ ኣብ ታሽዓይ ክፍሊ ጓል ክላስና ዝነበረት፣ እታ ቅድሚት ኮፍ ትብል ነበረት ቀያሕ ቆልዓ። እዋይ ሜላት ክትኸፍእ መዓት። እወ። ኣደ ኣታ ሳኮ ንፋጣ በዚ ወረር እንዳበለት እያ ትኸይድ ነይራ። ኣደ ኣታ ኣነስ ከም ዓይነት ጓል ርኢ። ሕዚ ተቐይራ ትኾን እያ ወይ ጉድ። ማት ኣነ ብዙሕ ግዜ ዝገርመኒ ነገር እንታይ ድዩ፣ ቀደም ተማሃሮ ኣለናስ ዝኾና ማት መልክዐን ብጣዕሚ ቆናጆ ዝኾና ኣጓላት እኒሄዋ ዶ ኣብ ክላስ ኢለን ማእኸለኛ ምናምን ምናምን። ሕዚ ምፀት ዓለም ተቐይረን፣ ብስነ ስርዓት ተቐይረን ኣሕዋት። እዘን ቆናጁ ንብለን ነርና የለዋ ይሕደግወን። ትፈልጥ ትፈልጥ። እወ። ትዝክር ዶ ክተፈዳሓና ገለ መለ ረቢሽና ገለ እንዳሪክተር ክተፈዳሓና። እወ ግን ኣደ ኣታ ንዓ ዝምርዓዋ ሰብኣይ ስወሉ ብእውነት። ኣታ ጽቡቕ ዜና እዩ ክነግረካ ኢሉ። ትኸፍእ እዛ ነፋጥ እዚኣ ኣብ ቅድሚ እወ፣ እንታይ ይመስል? እውይ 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 ንዓ ዝምርዓዋ ሰብኣይ። ፋጭ ኣነ ንሳ መርዓ ቆፂርና ኣለና። ዝመፅእ ዘሎ ወርሒ ኣነ ምስኣ መርዓ ቆፂረ ኣለኹ። እወ ኣነ። በሉ ሓዳርኩም ከም ሻሂን ከም ስፕሪስን ይሓዋውሰኩም። የጻ። ወይ ፋጨ መርገም። ኣሕ፣ እሺ፣ ነቕጥ። ኣብዚ ኸዓ እስኪ ሜክኣፕ ሩቲን። መን እያ ነር ሽማ? እስኪ። ሕጂ ኸ ቻፕስቲክ ገብር ኣለኒ። ኣየ ቻፕስቲክ ገይረ ኸ ኣይፈልጥ። እወ ሕጂ ኸ ዳብል ጽባቐ ክመጽእ፣ ዳብል ጽባቐ ኦ፣ ሮማን፣ ማማ ሮማን። ኣደጋ፣ ኣደጋ ይዛኸል። ገይረ ኸ ኣይፈልጥ። እወ ሕጂ ኸ ዳብል ጽባቐ ክመጽእ፣ ዳብል ጽባቐ ክመጽእ። ስንለ፣ እወ፣ ትዝ፣ እወ፣ እወ። ሕደጋ ኣይትሽኮርምና ማማ ሮማን፣ ሕደጋ ይዛኸል። ዋ፣ ማት ምስ ዕድመ እንተልኸዳ እኮ ጽቡቕ እኮ እዩ። ሕደጋ እባ፣ ሕደጋ። ንምራኽ። ሮማ፣ ወላ ንዓይ ዝስክኒ፣ ወላ ንዓይ ዝስክኒ ሮማ፣ ወላ ንዓይ። ኣታ ኣነ ሮማ፣ ሮማ። ሮማ ንዓኸ። እሺ፣ ቀጽል እስከ። ኣብዚ ከዓ እስኪ wait for Eritreans ይብለና ኣሎ እስኪ። ዕንዶ። መከረኛ። ወይ ዕንዶ። እንታይ ኢሉ ገብሮ ኣሎ? ኣቱም ሰባት እንታይ ኢሉ ገብሮ ኣሎ? ሓደ ነገር ኣብኡ ይኾነ ኢሉ ዝተሓዝ ማለት መትሐዚ እኮ እኒአዎ እዩ፣ ሃምዚ እዩ ዶ? ኣብኡ ይኾነ ኢሉ ዝተሓዝ። ዕንዱ፣ ሕረግ እንዶ። ሓይሊ ለወደደይ መዓረ፣ ሓይሊ፣ እዋ፣ ሓይሊ ለወደደይ መዓረ። ሓይሊ ፈጣሪ ነብሱ ክፈትያ እኮ በቃ ኣብዚ እኒኦ። ሂብኒ። ሓይሊ ንዓይ ዝሃበኒ መን ሂቡ? ኣብ ቅድሚ ኣምላኽ ሓይሊ ግብን በቃ ሓይሊ የድሊ። ትንጋ ኮነ ናብዚ ጅም ምስራሕ ገለ መለ። ሓይሊ የድለካ፣ ፓወር የድለካ። ቃልስ እስኪ ኣብዚ ከዓ ዕዱ ንሞኒካ። ዘይትፈልጥ ኮንካ ኣውለው ከም ኣምሓራ። ኣነ እኮ ድንቁርና እኮ ኣይገርም። ኣውለው እኮ ዕዱ፣ ኣታ መዓንቲ በቃ። ኣውለው ሕጂ መምሃራ። ከም ጌርካ ጅማትካ። መዓንቲ በቃ ትስለ ሕጂ ናይ ጣጣ ዕንዱ ቃል። ኣገዳሲ ኮነ ናትስ ፋኒ ይገባል። ግን ንጥዕናኻ ነቲ ቅልጽምካ እንድሕር ክዕርየልካ ደሊኻ ጣጣ መዓንቲ ኣውለው ኣርኢ ንበል። ኣርኢ ንበል። እቶም መምሃራን እንተዘየለውካ ነቶም ጸዓት ዝርኢኻ። ከምዚ እንታይ ዋ፣ ኣነ ኸ እንታይ ትሓርስ ምራኽ ድዩ ትበልዕ ዘሎ? ሓራስ ምራኽ ድዩ ደውል ዘሎ? ምርዳእ። ዋይ፣ ወይነ ጉድ። ሚኒስትር ገይሩ ከዓ እንዳ ክስታይ ከይዱ። ኣረ ኤርትራውነትና ባኸይተ ጽዱፈና ከዓ ሳው ጃባ። ኣነ ጠባይ ትገብረ ተጠባይ ዓንዱ። ዘበል ተኸፍሪቱ። ጠባይ ግበር። ጠባይ ግበር ከ፣ where are you from? ተይሎም ሕጂ ኤርትራ ጓይ ዝብል ኣብኡ ኸይዱ። ሓደ ኤርትራዊ እያ ምስ ጅንስ ስሪኡ ስፖርት ክሰርሕ መፂ ከብለና። ስጎ ዘይብሉ ባስታ እናበልዓ ካብኡ ፀሚሙ ጣራ ይከውናቲ። ዕንዱ ኣኽ። እሺ፣ እስኪ እዚ ናይ ሓፍትና ኸ ኣሕዋት ርኢናያ ንመለስ። ሓዚ በሉ እስከ ኣሕዋት። እንታይ ንሕዝ ዶ ኣሕዋት እንታይ እዩ? ሓዚ፣ ሓዚ፣ ሓዚ ዕምበባ። ንቐደም በሉ። ላይክ ኣግበሩ፣ ላይክ ግበሩ። ንቐደም። ከምዚ ማለት ኣብዚ ቲክቶክ ዝስ በቃ ከምዚ ልብላ እስኪ ይብዛሕ። ሓዙ በሉ። ንዑ ሓዙ። ንዑ ቡና ኣጋብዘኩም። ከምኡ ትብላ ኣዋልድ ይብዝሓ ይዛ። ካብ ጸርፊ፣ ካብ ዓሌታውነት። ኣብ ንዚ ኣብዝሓ። ሓበሻ ዲኺ? ሓበሻ እየ። ንቐደም በል፣ ንቐደም፣ ንቐደም። ንቐደም። ሃማ ኸልመስላ ይብዝሓልና ሽኮሪና። እስኪ ሓሳብኩም ኮመንት ላገለጽኩም። ጮጌ፣ ጮጌ፣ ገዛ ኸራይ ቀሪቡ። ኣይ፣ ወይ መከራ። በቃ፣ ኣነ ወሲነ ኣለኹ። እዋ፣ እንታይ እሱ? በቃ፣ ሓንቲ ኩሊተይ ክሸጣ እየ። እዋ፣ ኣየንተን? እዛ ናይ ጸጋም። ደስ ኣይበለትንን። ዋጋ ጥራሕ ኣጻርየለይ። ዋጋ ደኣ እኮ 50,000 እኳ እዩ ጮጌ ዓርከይ። እንታይ? 50,000? 50,000 ማለት እኮ ናይ ገዛ ኸራይ ጥራሕ ዘይኮነ፣ ወላ ናይ መጭረሚ እኳ እዩ። እዋ፣ ተጨሪምካና ደኣ ግንሲ፣ ጽናሕ፣ ጽናሕ እሞ፣ ሓንቲ ኩሊት ዘለዎ ክጨርም ይኽእል እዩ። ኣይትሰከፍ፣ ይጨርም እዩ። ግን ኣብ ወርሒ ሓንሳብ ጥራሕ ይጨርም። ኣብ ወርሒ ሓንሳብ? ዋ፣ እዚ ደኣ ምጭርም ኣይኮነን፣ ፔሬድ እዩ። ዋ፣ ኣይዋጽን እዩ። ዝኾነ ኣነ ካልእ ሓሳብ ኣለኒ። እዚ ፍረ ነብሲ ገለ መለ ከመይ? እንታይ? ኣታ! ኦ፣ እንታይ ዶ ንጥቀመሉ ኣለና ኢና? ጮጌ ዓርከይ። ሲንግል እንዲኒ፣ 30 ዓመት ገይርኒ ሲንግል እኒ። እሱ ሽየጥኒ እዩ። እሱ ሽየጥኒ ግደፍ። እዋ፣ ሓቲትካ ኣሎ ዲኻ? ሓቲተ ጥራሕ ሰለስተ ግዜ ኸኣ እምበር። መወዳእትኡ ካብ ናትካ ደኣ ናይ በጊዕ ኣይሕሽን ኣይበሉኒ? ጨጎራ፣ እስኪ እዚ ኸዓ ኣሕዋት ኣዋልድና ሎሚ 30 ክኣትዋ ኣዋርሕ ክተርፈን ከሎ። ኣበይ ኣለኻ በራሕ? ናሆም ክንደይ ድቃስ ከሊእኻ የንለኻ። ናሆም ድቃስ ከሊእኻየን። እስኪ እዚ ናይ ሓፍትና ኸ 30 መሊኣታ፣ እዛ 30 እዚኣ ጸገም ኮይናታ ኣላ ኣሕዋት። ችግር። ማለት ንሕና እኮ ከም ዝችገራ ኢልና ይኾና እኮ ናይ ናሆም ዘረባ ሰሚዕና እስኪ። 7 ዓመተይ ሓዳር ዘይብለየ፣ ሎሚ ሓዳር ገይረ ሰብ ቀኒእለየ። ለለይ፣ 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 ለለለለይ፣ ታየ ገረ፣ ገረ፣ ታየ ገረ። ካብ ዝቑነኖ ወርሕን ሰሙነይ ገረ። ኣየ ማሾ፣ ኣየ ስደት ርጉም፣ ኣየ ኣመሪካ፣ ኣየ ኣመሪካ። ዓድና ከለና እዛ ዕንጨትና እንዳኣረና፣ እዛ ኩባና እንዳጠፍጠፍና ከመይ ጽቡቕ ኖርና ጋይስ። ናብ ገለ ኣይትወጽእ፣ ናብ ገለ ኣይትወጽእ፣ ሜዳ ኣይትወጽእ። ብዛ ዓዲ ተወጺኻ ፓርኪን ዝበሃል፣ ተዘይወጺኻ ኣኺልካ ጋይስ። ከማያ ዘላ ጉዳይ። ንለይ ለለይ፣ ለለይ ለለይ፣ ለለይ፣ ዝኹለይ ሩባዶ፣ ዝኹለይ ሰጋሎ፣ መይነኸ። ትዝ ኢልዋ፣ ምስኪነይቲ። ዝኹለይ ሩባዶ፣ ዝኹለይ ሰጋሎ፣ በይንኺ። ሓቂ ኸ በይዛኻ ስደትማ ሕሱም እዩ። ስደት ሕማቕ እዩ ግን፣ ብልኻልኸ መጠን ኢንጆይ ትገብርዮ እኒኪ። እንታይ ዶ ክግበር እዩ? እሺ፣ ናጽር እስኪ። ሚኪ ምስ ካርማ። ሚከይ፣ ከመይ ሓዲርካለይ? ዳሕና ዲኻ? በለትለኒ። ካብኡ ዳሕና እየ ማዕረይ፣ ንስኻ ከመይ ሓዲርክለይ? ዳሕና እየ ዋላ ኣነ ገለ ገለ ትለኒ። ንእሽተይ ንእሽተይ ነዋግዕ፣ ሻውር እሞ ንእተ፣ ሻውር ንእተ ተባሂልና፣ ሻውር ደርፊ ክልቴና እናሰማዕና እናዋጋዕና ንሕጸብ። ብሓንሳብ ሻውር ትኣትዉ? እዎ። ብቪድዮ? ብስልኪ። ብቪድዮ? ቪድዮ ኮነ። ብስልኪ፣ ብስልኪ። ብስልኪ። እንታይ እሞ ብቪድዮ ኸ እንታይ ሰብኣይ ሰበይቲ እንድዮም ትብልኮ። ደርፊ እናሰማዕና ንሕጸብ። ካብኡ በቃ፣ ቁርሲ ብላዕ እሞ ገለ ገለ ተባሂልና ገለ በቃ ነይ ኪደይ። ካብኡ በቃ ኣዋጊዕና ገለ ቁርሲ በሊዕና ኣነ ላብ ዝኾነ ቦታ እሳ ላብ ዝኾነ ቦታ ገለ ንፈላለዮ። ፍቕርኹም የቕንእ እዩ ይለብል ዝሓት። እሺ፣ ናጽር እስኪ። እስኪ እዚ ከዓ ዳህላክ። ኤርትራዊት መጠን ሓላፍነት ስለ ዝወስድ ኣብ ዘለኽዎ ኮሚኒቲ ብኢንግሊሽ ተርጒመ፣ እቲ ናትካ ቪድዮ ኩሉ ዳውንሎድ ገይረ ብኢንግሊሽ ተርጒመ ነተን ኣውስትራልያ ደቂ ኣንስትዮ ኣብዚ ቪድዮ ክሰርሓለን እየ። ነቶም ፖሊስ ኣብኡ ዘለዉ ከዓ ናይ ኣውስትራልያ ከዓ ጸወታ ከይመስለካ ከዓ ክሰደሎም እየ። ንናሆም እየ ክኸሰካ እየ ትብለላ። ነፈጠራይ ብቻ እስካብ እቲ ቪድዮ ከምቲ ትሪእዎ ዘለኹም እዩ ጉዳይ እናኸበደ ይንኸዳ። ወይ ዳህላክ፣ ወይ ዳህላክ። እስኪ እዚ ከዓ ናይ ሎማዓንቲ ትምህርትና ጉዕ። ጉዕ ንጥዕናኻ ብጣዕሚ ጽቡቕ እዩ። ብጣዕሚ ጽቡቕ ቪታሚን ዘለዎ፣ ካልእ ቪታሚናት እውን ኣለዎ ንበሎ። ግን ጉዕ ክትውለድ ከለኻ ድወሃበካ እንተዝኸውን ነይሩ፣ ክትውለድ ከለኻ እንተተዋሂበካ፣ ሓንቲ ሓደ ወይ ሓንቲ እዚ ተተዋሂብዎ፣ ንሓደ እዚ ተተዋሂብዎ፣ ንሓደ ከዓ እዚ ናይጀርያዊ፣ ኖ፣ ኖ፣ ናይጀርያዊ እንታይ ነሩ እዚ ኣሕዋት? ብቻ እንድዒ እዚ ናይጀርያዊ ብሉልና ሓዞ። ናኦሚ ኤርትራዊ እንድያ። እዚኣ ተተዋሂባቶ ክልቲኦም ጉዕ ኣለዎም ከም ምህላው። ግን መን እዩ ዝበዝሐ ጉዕ ዘለዎ? እቲ ሓደ ምሽ ትበዝሕ ዘሎ ምሽ፣ እዚ ከዓ እታ ጉዕ ንእሽተይ እያ። ሕጂ እዛ ማለት ከምዚ ኢለ ክላ ተናገርኺ ባዕልኽስ ክኸሰካ እያ፣ ኣውስትራልያ ከምዚ ከልእኸካ እያ ምናምን። ፍዋ። ድልድልቲ ዝኾነት ጉዕ ዘላቶ ብዙሕ ቪታሚን ሲ ይረክብ፣ ርጉእ መንፈስ ይህልዎ፣ ጽቡቕ መንፈስ ይህልዎ፣ ኣዋልድ የኽብር፣ ኣዋልድ ይፈቱ። ምክንያቱ እኹል ኤነርጂን እኹል ቪታሚንን ስለ ዘለዎ ማለት እዩ። ሓደ ግን እንድሕር ደኣ እዚኣ ኮይና ተፈጥሮ እያ፣ እንታይ ክገብር ኣምላኽ እንዲሂብዎ ነቲ ዘለካ ሒዝካ እንዲኻ ትኸይድ፣ ግን ገጭገጭ ክብል ናይ ግድን እዩ፣ ጸርጸር ክብል ናይ ግድን እዩ። እታ ጓል ወላ ሓንቲ ዘይገበረቶ። እስኪ ኣሕዋት፣ እዚ ነገር እዚ ከዓ እስኪ መልሲ ተዋሂብዎ ኣሎ። እስኪ ማጊ ሰሚዕና ንመለስ። ሓቅኺ እንዲኺ ብዛዕባ ጉዕ ኢኺ ትዛረቢ ዘለኺ። እስቲ ብዛዕባ ጸቢብ ኩባያና ከም ትርእዮ ኣለኺ፣ እዚኣ ኸዚ ጸባብ ኩባያ እያ። እዚ ትርእዮ ኣለኺ ላ ገፊሕ ኩባያ ይበሃል። ኣፈላላዩስ ትርእዮ ኣለኺ ኢኺ ግፍሐቱ። እዚ ጥራሕ ኣይኮነን፣ ከም ኣብነት ካልኣ ኢለ። እዚኣ ጸባብ መብልዒት እያ። እዚ እውን ገፊሕ መብልዒ። ስለዚ ዳህላክ ሓፍተይ፣ እስኺ ብዛዕባ ቃርያ ዕብይትን ንእሰን ክተዋግዕ ተለኺ፣ ንሕና እውን ብዛዕባ ጸቢብን ገፊሕን ክንዛረብ ንኽእል ኢና። ለዋግዕ ኣለኹ ብዛዕባ ሸሓነይ ኩባንያይን ይኾን እዩ። ስለ ካሊእ ነገር እዩ። ሓዘን። ወይ ማጊ፣ ከቢድ መልሲ ይሓዝ። እስኪ እዚ ቪድዮ ከምቲ ዝረአኹሞ እዩ ዝመስል። ንሕና ኣወዳት እውን ስለ ቃርያ ይኾነ ካሊእ ነገር ለነውግዕ ኣለኺና ብዝካየዳ እዚ ብቻ ሓሳብኩም እስኪ ኮመንት ላገለጽኩም። ወይ ዳህላክ፣ እሺ። ክኸስዮ ትብል ቃል ካብ ማራ ደም ኣው፣ ኣብዚ ከዓ ንመን ኢኺ ክትኸስዮ ንስኺ? ክኸስዮ ትብል ቃል ካብ ማራ ደም ኣፍሊሓትኒ። ንስኺ ትዛረቢ ዲዩ ቀኒት? እምኒ ወዲ ፋለኽቲ እናዋዕልክስ ንመን ኢኺ ክትከስዮ ንስኺ? መሳይ፣ ንመን ትኸስስ? ብኸይድ ኣይትኾኑ ካብ ኩሉ። ዘይትኽእልዮ ኣይትጀምሪ። እዚኣ መን እያ ሽማ? ዳህላክ። ዘይትኽእልዮ ኣርእስቲ ትጀምሪ። ሰብ ፈጣሕጣሕ ኣይትበሊ። ንዓና ምዕብልቲ ከምዚ ነቲ ሰብሲ ከምዚ፣ በቃ ሓንቲ ዘይርዳእ ጌርኪ በይንኺ ምህርቲ ወይ በይንኺ ፈላጥ ኮይንኪ ክትቀርብና ኣይትፈትኒ። መን ድዩ ጀሚርዎ? ንጀሚርኪ ውጽያ። እንታይ ኣለኪ ናብ ክሲ ናብ ሕጊ እንዘኸይደኪ? ብመልሓሱ ምክተክሎ፣ ብመልሓስኪ መክቲ ዓቕሚ ኣለኪ ምሽ? እንታይ ኣለኪ ከሰ ትብሊ? ዘይትኽእልዮ፣ በቃ እሲ ትበኻይት ምዃንኪ ትዘጽላ፣ ንኹሉ ግዜ ከምኡ ትገብሪ። ሓደ ነገር ትጅምርዮ እሞ ክኸስስ ኣብ ሕጊ ጻዕሪ ትሕቢ። ንሕና ካብ ሕጊ ሃገርና ከዓ ንምጉተኪ። ሕግን ባህልን ስነ ምግባር ናይ ሃገርና ክሳብ ዘይድግፎ እዚ ነገር እዚ እመንኒ፣ ወላ ክሲ ንብዙሓት ኤርትራውያን ተኸሰስኪ ይብለኪ ኣለኹ፣ ኣብቲ በጺሐ ነገር የብልክን። ኣብቲ በጺሐ የብልክን። ስሌብ ምዃንኪ ግን ትኽጸልእኪ፣ ስሌብ ናይ ሕጊ ናይ ጸዓዱ፣ ስሌብ ናይ ኩሉ ነገር ኢኺ። ንሕና ግን ስሌብ እስኪ ኣብቲ ቪድዮ ከምቲ ዝረአኹሞ እዩ ዝመስል። እስኪ እዚ ከዓ፣ እዚ ዝግበር ዘሎ ቀሊል ነገር ኣይኮነን ትብለና ኣላ። እዚ ዝግበር ዘሎ ቀሊል ነገር ኣይኮነን። ንኤርትራዊ ከመይ ገይሩ ካልእ ሕብረተሰብ ኣለዉ እንዶ ርጉማት ረስሓት እንዳ ኮይኖም እንዳቦኦም ሕማቕ ነገር ናቶም እንዳ ይዛረባ። ነቲ ኤርትራዊ ዳውን ዝገብር ነገራት ዝገብራ ዘለዋ እቲ ሓድሽ ወለዶ ይኹን እቲአን ዘይፈልጣ ደቂ ኣንስትዮ ንኽጽይቓ ዝገብራ ዘለዋ ሲ እንታይ እቲ ዕላማ? ዋ፣ ኣንታ ካልእ ነገር ኣይትረኣይዎ፣ ናይ ብሓቂ የብለኩም ኣለኹ። ዋ፣ ኣነ እኳ መሪርኒ እየ ዝዛረብ ዘለኹ፣ በቃ መሪርኒ። መሪርኒ፣ ዕቕ ኢልና ይኣኽ። ክንደይ ደቂ ኣንስትዮ፣ ክንደይ ንኣሽቱ ኣለዋ ኸኣ ክዛረባ ዝደልያ ህይወተንን ገለን ዘበላሸወአን፣ ይኹን ንዐአን ሰሚዐን ሓዳረን ዝበተና ብዙሓት ህልዋ እየን ኣብዚ። ቀሚራ ትረኣይዎ እዞም ኣሕዋተይ ማዓረይ፣ እዚኤን ልኡኻት እየን። እዚኤን ተላኢኸን እዮም ኣሕዋት፣ ናይ ብሓቂ። ከምዚ ዓይነት ጨካን ጓል ኣንስተይቲ ጭካነ፣ ዋ። ንዓይ ካብዚ ዝበዝሓ ደቂ ኣንስትዮ ንምንታይ ዲኽስ ነዚኦም ኣወዳት ዝጸግዑ ትኾኑ እዮም። ሕጂ ኣነ ኸዓ፣ ሕጂ በቃ ከምዚ በቃ ማራ በርቲዕኒ፣ በቃ ኩሉ ነገር ተኩሰዮ ተዛሪበ እምበር፣ ኣብ ገለ ገለ ዘረባታት ክንዛረብ ገለ ገለ ከለና ከይጸልኣኒ ኢለ ሱቕ እብል። በቃ ነቲኣ ጓል፣ ነተን ኣዋልድ ኣብዚ መሓዙተይ ገለ ከይከስር ኢለ ሱቕ እብል፣ ኣይዛረብን እየ። ሕጂ ግን ተወዲኡኒ። እንታይ ደኣ እሞ ኣሕዋትካ እንዳጸነታ፣ እቲ ሓውኻ ዳውን እንዳተገብረ፣ በቃ እቲ ናትካ ሕብረተሰብካ እንዳተሓተ ክኸይድ ከሎሲ ጽቡቕ ኣይስምዓካን እዩ ኣሕዋት። ሕማቕ እዩ፣ ናይ ብሓቂ የብለኩም ኣለኹ። እስኹም ቢ ስማርት፣ ስማርት ክትኮኑ ኣለኩም እቶም ደቂ ተባዕትዮ። በቃ ኮፍ ኢልካሲ ንምንታይ ከምዚ ይገብራ ኣለዋ በል። እስኪ ኣሕዋት ቪድዮ ከምቲ ዝሪአኹሞ እዩ ዝመስል ናይ ዝሓፍትና ጽቡቕ ሓሳብ እስኪ ሓሳብኩም ኮመንት ላገለጽኩም ናስር። እስኪ ኣሕዋት ኣብዚ ከዓ ብጣዕሚ ሓንቲ ተሕዝን ኣሕ ኣራብሳ ይብለና ኣሎ ኣብ ኣዲስ ኣበባ ዝተፈጠረ እዩ። እስኪ ሪና ንመለስ። እዚኣቶም ትሪእዎም ኣለኹም። በቃ ትዕድል ኤርትራውያን ሕማቕ ኤዲቲንግ ዝኾነ ርእይዎ፣ ርእይዎ፣ ስታምፓ ሃርምዎ ኣለዉ። ኣሲሮሞ፣ እንደገና ከዓ ሃርምዎ ኣለዉ። መኪና መፅያ። መኪና ተወጡ። እስኪ ኣሕዋት እቲ ቪድዮ ከምቲ ዝሪኦሞ እዩ ዝመስል። እዚ ኣብ ኣዲስ ኣበባ ኣብ ኣራብሳ ፖሊሳት ሒዞሞም ንኤርትራውያን ቆልዑ እዮም እዞም ተኣሲሮም ዘለዉ፣ ኮፍ ኢሎም ዘለዉ። ብቻ ንጠንቀቕ። እንታይ ድዩ ኣነ ካብ ዝተዓዘብክዎ ነገር ማለት ኣብ ኣዲስ ኣበባ ትነብር ተኾንካ እንትን ትገብር ኔካ ሓደ መታወቂያ ነገር፣ መታወቂያ ትሕዝ ኔካ ግዴታ። ካልኣይ ነገር ለይምምሻይ ምሸት በቃ ድሕሪ 3 ሰዓት ተተግንዮምኻ ሕደጎ እሞ ኤርትራዊ፣ ይቅር ኤርትራዊ በቃ ኣብዛ ኣዲስ ኣበባ ተወሊዱ ዝዓበየ ሰብ ንባዕሉ ሒዞም ገንዘብ ይቕበልዎ ምናምን ይገብርዎ እዮም። ኣይተምሽዩ። ኣብ ኣዲስ ኣበባ ትነብሩ ቆልዑት ሃሊኹም ኣይተምሽዩ፣ ብዙሕ ኣይተምሽዩ። ብዙሕ ኣብዚ ፈተሻ ምናምን ክህሉ ተሎ መታወቂያኻ ብደንቢ ብስነ ስርዓት ID ምሓዝ እዩ ዝዋና ነገር። ብቻ ካብ ሓደ ሓደ ነገራት ተተጠንቂቕካ ማንም ከምዚ ብዙሕ ነኸእካ የለ ኢለ ይሓስብ ኣነ። ቀትሪ፣ በተለይ ቀትሪ ኖርማሊ፣ ግን ኣብዚ ሰዓት እዚ ግን ግፋ እዩ ይመስለኒ። ዝኾነ ተኣኪቦም ምናምን ከግንይዎ ተለዉ መታወቂያ ይጥይቑ። እንድሕር መታወቂያ ተለይብልካ ቀጥታ ንዓ ፓትሮል ኢሎም ጨይኖምካ ይኸዱ ማለት እዩ። ብቻ ንጠንቀቕ ኣሕዋት። እስኪ ኣሕዋት እቲ ቪድዮ ከም ትሪኦሞ እዩ ዝመስል። እስኪ ሓሳብኩም ኮመንት ላገልጽኩም። እስኪ እዚ ከዓ ብጣዕሚ ተሕዝን ቪድዮ እኒኣ፣ ናይ መጨረሻ ቪድዮ ኢና። እስኪ እዚ እኒኣ ቪድዮ ሪና ንመለስ ኣሕዋት። እዚ ንሪኦ ዘለና ሓውና ኣብ ስደት እዩ ነይሩ። ኣብ ስዑዲ ዓረብ፣ ኣብ ዓረብ ሃገር ከም ዝነበረ እዮም ገሊጾም። ብድሕሪኡ ኸዓ ናብ ዓዱ ኣብ ቀረባ ግዜ ኣትዩ ከም ዝነበረ፣ ካብ ዓዱ ኸዓ መሊሱ ዳግማይ ናብ ስደት ከም ዘበለ እሞ፣ ኣብቲ ዝተፈላለየ ኮመንት ከም ዝረኣኽዎ ኸዓ፣ ሰባት ወጊኦም ብካራ ከም ዝቐተልዎ እዮም ገሊጾም ዘለዉ ማለት እዩ። ብዙሓት ሰባት እኮ ሓዚኖም ኣብ ሓዘን እዮም ዝርከቡ ዘለዉ። ምኽንያቱ ብጣዕሚ በቃ ኣዝዩ ፈቃር ከም ዝነበረ፣ ምስ ብዙሓት የሕዋትና፣ ምስ ብዙሓት ሰባት ኣዝዩ ጽቡቕ ርክብ ከም ዝነበሮ እዩ ዝግለጽ ዘሎ ማለት እዩ። ብዙሕ ሰብ ኣብ ሓዘን እዩ ዝርከብ ዘሎ ኣብ ሰዓት እዚ። እንታይ ኮይኑ እዩ መይቱ፣ እንታይ ረኺቦ ኢሎም ከኣ ብዙሓት ሰባት በቃ በዚ ናይ ሓውና ሞት ብጣዕሚ እዮም ሓዚኖም ዝርከቡ ዘለዉ። ሜሳ ሓፍትና ከምኡ እውን ብሬክስ በዓል ቤታ ድማ ኣብ ከቢድ ሓዘን እዮም ዝርከቡ ዘለዉ ኣብዚ ግዜ እዚ። ንሓውና እግዚኣብሔር ኣምላኽ መንግስተ ሰማያት የዋርሶ። ንመላእ ስድራ ቤትን ፈተውትን ቀረብትን ድማ እግዚኣብሔር ኣምላኽ ሙሉእ ምጽንናዕን ሓይልን ክቦም በዚ ኣጋጣሚ እዚ ክገልጽ እፈቱ። ንብሬክስ ሓውና ከምኡ ድማ ንሜሲ ድማ እግዚኣብሔር ኣምላኽ ሙሉእ ምጽንናዕን ሓይልን ክህቦም በቃ በዚ ኣጋጣሚ እዚ መሪር ሓዘነይ ክገልጽ እፈቱ። ኣዝዩ ከቢድ እዩ። በቃ ካብ ሃንደበታዊ ሞት እግዚኣብሔር ኣምላኽ የድሕነና ይሰውረና። ክቡራት ኣሕዋት፣ ከምቲ ኣቐዲመ ዝበልኩም፣ ኣብ ዝተፈላለየ ኮመንት እንታይ ኮይኑ ኢሎም ምስ ሓተቱ፣ ብኻራ ወጊኦሞ ይብልዎ ኣለዉ። ብኻራ ተወጊ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተንሱ ክሳብ ንመጽእ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ እዚ ዝመችኩም ላይክ ላገበርኩም፣ ፒስ ይመችኩም ደቂ ዓበይቲ።